ከመይ ተምስዩ ዝኸበርኩም ተዓዘብትና፣ ሃገራውን ኣህጉራውን ዜና ሒዘልኩም ቀሪበ ዘለኹ ሳምሶን ሃይለ። ቀንዲ ነጥብታት ዜና ኣቐድም። ሎሚ ብዝተገብረ ምርመራታት 20 ዜጋታት ብኮሮና ቫይረስ ምልካፎም ተረጋጊጹ። መበል 33 ዓመት ምድምሳስ እዝ ናደውን ምሕራር ከተማ ኣፍዓበትን ተዘኪሩ። ማሕበር ኣርባሕቲ ንህቢ ዞባ ማእከል ንጥፈታቱን ምድንፋዕ ይሰርሕ ኣሎ። ንምብራቓዊ ሊብያ ከመሓድር ዝጸንሐ ወተሃደራዊ ሓይሊ ስልጣኑ ንማእከላይ መሰጋገሪ መንግስቲ ኣረኪቡ። ኣብ መትረብ ስዌጽ ብዘጋጠመ ሓደጋ ምሽካል መርከብ ካብን ናብን ማእከላይን ቀይሕን ባሕሪ ዝካየድ ምንቅስቓስ መራኽብ ተሰናኺሉ። ሩስያን ቻይናን ኣብ ልዕሊአን ዝተወሰነ ሓድሽ በይናዊ እገዳታት ኮኒነን። ሓበሬታ ካብ ሚኒስትሪ ጥዕና። ሎሚ 24 መጋቢት ኣብ መወሸቢ ማእከላትን ክፍልታት ተመላለስቲ ሕሙማትን ዞባታት ጋሽ ባርካ፣ ማእከል ዓንሰባ፣ ሰሜናዊ ቀይሕ ባሕርን ደቡብን ብዝተገብረ ናይ ላቦራቶሪ ምርመራታት 20 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም ሸውዓተ ኣብ ዞባ ጋሽ ባርካ ማለት ሰለስተ ኣብ ዓሊ ግድር፣ ክልተ ኣብ ኣዲባራ፣ ሓደ ኣብ ግርማይካ፣ ሓደ ድማ ኣብ ኦም ሓጀር ተወሺቦም ዝጸንሑ እዮም። እቶም ዝተረፉ ድማ ሽዱሽተ ካብ ኣስመራ ማለት ሰለስተ ካብ መወሸቢ ማእከላት፣ ሰለስተ ድማ ካብ ክፍልታት ተመላለስቲ ሕሙማት፣ ሰለስተ ካብ መወሸቢ ማእከል ከረን ዞባ ዓንሰባ፣ ሰለስተ ካብ መወሸቢ ማእከላት ሰሜናዊ ቀይሕ ባሕሪ ማለት ክልተ ካብ ቃሮራ፣ ሓደ ድማ ካብ ጊንዳዕ፣ ከምኡውን ሓደ ካብ መወሸቢ ማእከል መንደፈራ ዞባ ደቡብ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 21 ኣብ ዞባ ማእከል፣ 18 ከኣ ኣብ ዞባ ጋሽ ባርካ፣ ብጠቕላላ 39 ዜጋታት ሓውዮም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3183 በጺሑ ኣሎ። 2962 ካብዚኦም ሓውዮም ዝተፋነዉ፣ ሸሞንተ ብሞት ዝተፈልዩ፣ 213 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 24 መጋቢት 2021። መበል 33 ዓመት ምድምሳስ እዝ ናደውን ምሕራር ከተማ ኣፍዓበትን ቅጥዕታት ምክልኻል ለበዳ ኮቪድ-19 ብዝተኸተለ ኣገባብ ብ19 መጋቢት ተዘኪሮም። ኣብቲ ብባህላውን ስነ ጥበባውን መሰናድኦታት ዝተሰነየ ናይ ዝኽሪ ስነ ስርዓት፣ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ፣ ነቲ ቅድሚ 33 ዓመታት ብህዝባዊ ግንባር ሓርነት ኤርትራ ዝተፈጸመ ቅያን ርዝነቱን ብዝርዝር ገሊጾም። እዚ ከምዚ ኢሉ እንከሎ፣ ብምኽንያት ናይቲ ዝኽሪ ናይ ምግራብ ንጥፈታት ከም እተሰላሰለ ወኪል ኤሪና ሓቢሮም። ህዝባዊ ግንባር ሓርነት ኤርትራ ካብ 17 ክሳብ 19 መጋቢት 1988 ብዝፈነዎ በርቃዊ መጥቃዕቲ፣ ነቲ መግዛእታዊ ስርዓት ደርግ ዝምክሓሉ ዝነበረ ኣሽሓት ሰራዊትን ዘበናዊ ኣጽዋርን ዝዓጠቐ ናደው እዝ ደምሲሱ፣ ንከተማ ኣፍዓበት ሓራ ከም ዘውጽኣ ዝዝከር እዩ። ማሕበር ኣርባሕቲ ንህቢ ዞባ ማእከል ምህርቲ መዓር ክብ ንምባልን ብርትዓዊ ዋጋ ኣብ ዕዳጋታት ንምቕራብን ኣበርቲዑ ይሰርሕ ከም ዘሎ ኣቦ ወንበር ማሕበር ኣቶ ሃብተኣብ ገሃድ ገሊጹ። ምስ ኤሪና ኣብ ዝገበሮ ቃለ መሕትት ኣቶ ሃብተኣብ፣ ካብ ዝምስረት ልዕሊ 18 ዓመታት ኣቑጺሩ ዘሎ ማሕበሮም፣ ምህርቲ መዓር ብዓይነትን መጠንን ክብ ብምባል ጠለብ ዕዳጋታት ንምርዋይ ዓሊሙ ከም ዝነጥፍ ብምጥቃስ፣ ብገለ ዘይሓላፍነታውያን ትካላትን ውልቀ ሰባትን ዝሽየጥ ዘሎ ጽሬቱ ዘይተሓለወ መዓር ንምግታእ ዝምልከቶ ኣካል ዕቱብ ስጉምቲ ክወስድ ጸዊዑ። ኣብ 2018 ኣስታት 95 ኩንታል ዝነበረ ዓመታዊ ምህርቲ፣ ኣብዚ እዋን እዚ ናብ ልዕሊ 600 ኩንታል ክብ ከም ዝበለ ዝጠቐሰ ጸሓፊ ማሕበር ኣቶ ገብረሂወት ፋሲል፣ ብቐጥታ ካብ ሓረስቶት ንዝተቐበልዎ መዓር ግቡእ መርመራ ብምግባር ናብ ዕዳጋ ከም ዘውርዱ፣ ምስ ምስሳን ቀረብ ድማ ዋጋ 1 ኪሎ መዓር ካብ 300 ናቕፋ ናብ 190 ናቕፋ ወሪዱ ከም ዘሎ ሓቢሮም። ኣብ ምርባሕ ንህብን ቀረብ መዓርን ን25 ዓመታት ዝሰርሐ ወናኒ ብሕታዊ ትካል ምስጋና ኣቶ ሚካኤል ተኽለ ድማ፣ ክሳብ 50 ቆፎታት ንህቢ ከም ዝውንን፣ ንዝረኸቦ ምህርቲ መዓር ከኣ ብርትዓዊ ዋጋ ናብ ዕዳጋ ከም ዘቕርብ ብምግላጽ፣ ህዝቢ ፈቐድኡ ካብ ዝሽየጥ መዓር ክጥንቀቕ ኣዘኻኺሩ። ቤት ጽሕፈት ሕርሻ ኣብ ንኡስ ዞባ ኣቑርደት ምስ ኣሃዱታት ልምዓት ኣሕምልትን ፍረታትን ዞባ ጋሽ ባርካ ብምውህሃድ ባናና ተራ ፍሩታ ሓሊፉ ኣብ ምድላው ዝተፈላለዩ ዓይነታት ምግቢ ከም ዘገልግል ግብራዊ ስልጠና ወዲቡ። እቲ ስልጠና ባናና ብመልክዕ ዝግኒ፣ ኣልጫ፣ ገዓት፣ ኬክ፣ ቺፕስ፣ ሓርጭ፣ ሰላጣን ስብቆን ክዳሎን ክቕረብን ከም ዝከኣል ዘስተምህር እዩ። ኣብ ዞባ ጋሽ ባርካ ልዕሊ 86 ሚእታዊት ምህርቲ ፍረታት ባናና ብምዃኑ፣ እቲ ስልጠና ዋላ እኳ መባእታዊ እንተኾነ ኣገዳስነቱ ዕዙዝ ከም ዝኾነ ኣባል ኣሃዱ ልምዓት ኣሕምልትን ፍረታትን መንእሰይ ሊድያ ተኽለሚካኤል ገሊጻ። ሰልጠንቲ ኣብ ዝሃብዎ ርእይቶ፣ ዘለውዎ ዞባ ብምህርቲ ባናና ሃብታም ምስ ምዃኑ፣ ንዝቐሰምዎ ስልጠና ኣብ ምስሳን መኣዲ ስድራ ቤቶም ከም ዘውዕልዎ ሓቢሮም። ኣባል ማሕበር ሓረስቶት ኣፍረይትን ኣልማዕትን ባናና ኣቶ ዳዊት ኪዳነ ብወገኑ፣ እቲ ስልጠና ንሓረስቶት ዓቢ ተስፋ ዝህብ ምዃኑ ብምጥቃስ፣ ንዝሰፍሐ ኣፍልጦ ብመራኸቢ ብዙሓንን ካልእ ኣገባባትን ክጉስጎሰሉ ተላብዮም። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ድማ፣ ተወሲዱ ዘሎ ተበግሶ ንሕብረተሰብ ዘለዎ ረብሓ ልዑል ስለ ዝኾነ፣ ካብኦም ዝድለ ምትሕብባር ንምግባር ዘሎ ድልውነት ኣረጋጊጹ። ኣብ ንኡስ ዞባ ጊንዳዕ ምምሕዳር ከባቢ ጸረት ብዝተኻየደ ጽዑቕ ጎስጓሳትን ኣብ ትካል ጥዕና ብዝወሃብ ኣገልግሎታትን ተርእዮ ተመሓላለፍቲ ሕማማት ከም ዘንቆልቆለ ተሓቢሩ። ሓላፊ መደበር ጥዕና ጸረት ተሓጋጋዚ ነርስ ኣሕመድ ሓጂ ኣብ ዝሃቦ ሓበሬታ፣ መብዛሕትኡ ኣብ ትሕቲ 5 ዓመት ዝዕድሚኦም ህጻናት ዝረአ ሕማማት ብልዕሊ 70 ሚእታዊት፣ ኣብ ዓበይቲ ዝረአ ሕማማት ድማ ብ72 ሚእታዊት ከም ዝጎደለ ገሊጹ። እታ መደበር ጥዕና ኣብ ህዝቢ እቲ ምምሕዳር ከባቢ ጥራይ ከይተደረተት፣ ካብ ምምሕዳር ከባቢ ዓጎምቦሳን ሸኽ ዑመርን ንዝመጹ እውን ኣገልግሎት ከም እትህብ ክፍለጥ ተኻኢሉ ኣሎ። መደበር ጥዕና ጸረት ኣገልግሎት ተመላለስቲ ሕሙማት፣ ክንክን ቅድምን ድሕርን ሕርሲ፣ ክታበት ህጻናት፣ ከምኡውን ኣገልግሎት ሕርስን መድሃኒትን ትህብ። ምምሕዳር ከባቢ ጸረት ካብ ከተማ ጊንዳዕ ንሸነኽ ደቡባዊ ምብራቕ 8 ኪሎ ሜተር ርሒቓ ትርከብ። ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ዝኸበርኩም ተዓዘብትና፣ ምክትታልኩም ትቅጽሉ ደጊምና ብኽብሪ ንዕድም። ብጀነራል ኸሊፋ ሓፍተር ክምራሕ ዝጸንሐ ንምብራቓዊ ሸነኽ ሊብያ ዘመሓድር ወተሃደራዊ ሓይሊ ስልጣኑ ንሓድሽ ማእከላይ መሰጋገሪ መንግስቲ ከም ዘረከበ ማዕከናት ዜና ኣቃሊሐን። እቲ ብ23 መጋቢት ዝተወስደ ስጉምቲ ኣካል ናይቲ ወተሃደራውን ጸጥታውን ቅልውላው ሊብያ ንምዕራፍ ኣብ መንጎ መንግስትን ተቓወምቲ ሓይልታትን ዝተበጽሐ ስምምዕ ምዃኑ ተገሊጹ። መሰጋገሪ መንግስቲ ሊብያ እቲ ወተሃደራዊ ሓይሊ ዝወሰዶ ስጉምቲ ተመቓቒሉ ንዝጸንሐ ምሕደራ ንምስማር ኣገዳሲ ተራ ከም ዘለዎ ብምሕባር ነቲ ተበግሶ ሞጒሱ። ኣብ መንጎ መንግስቲ ሊብያን ተቓወምቱን ድሕሪ ዝተበጽሐ ስምምዕ ምቁራጽ ተኹሲ ካብ ክልቲኦም ወገናት ቆይሙ ዘሎ መሰጋገሪ መንግስቲ ክሳብ ምርጫ ዝካየድ ከገልግል ምዃኑ ይግለጽ። ብመሰረት ተበጺሑ ዘሎ ስምምዕ ኣብ ሊብያ ኣብ መወዳእታ 2021 ምርጫ ክካየድ እዩ። ኣብ ሊብያ ኣብ 2011 ብዝተኸስተ ግዳማዊ ወተሃደራዊ ምትእትታው ዝጠንቀ ቅልውላው ኣሽሓት ሰባት ከም እተቐትሉን ሚልዮናት ከም እተመዛበሉን ጸብጻባት ይጠቕሱ። ነቲ ዘይርጉእ ኩነታት ብሰላም ንምዕራፍ ክካየድ ዝጸንሐ ዞባውን ኣህጉራውን ጻዕርታት ዝጥቀስ ውጽኢት ክርከቦ ከም ዘይጸንሐ ይሕበር። ዓባይ ናይ ጽዕነት መርከብ ትማሊ 23 መጋቢት ኣብ መትረብ ስዌጽ ብምሽካላ ካብን ናብን ማእከላይን ቀይሕን ባሕሪ ዝካየድ ምንቅስቓስ መራኽብ ከም እተሰናኸለ ካብቲ ከባቢ ዝተፈነወ ዜና ኣረዲኡ። እታ መርከብ ካብ ቀይሕ ባሕሪ ናብ ማእከላይ ባሕሪ እናተጓዓዘት ነቲ ዛጊት ጠንቁ ዘይተነጸረ ሓደጋ ከም እተቓልዐት እዩ ዝግለጽ። ይኹን እምበር ምስቲ ከባቢ ቅርበት ዘለዎም ገለ ወገናት እቲ ሓደጋ ብሰንኪ ሕማቕ ኩነታት ኣየር ዝሰዓበ ክኸውን ከም ዝኽእል ግምታቶም ሂቦም። ነታ መርከብ ንምውጻእ ዝካየድ ዘሎ ጻዕሪ ዛጊት ብዘይምዕዋቱ በቲ መትረብ ዝካየድ ንግዳዊ ምንቅስቓስ ንመዓልታት ከይሰናኸል ተሰጊኡ ኣሎ። ካብ ዝህነጽ ልዕሊ 150 ዓመታት ኣቑጺሩ ዘሎ መትረብ ስዌጽ ጽዑቕ ንግዳዊ ንጥፈታት ካብ ዝካየደሎም ስትራተጂያውያን ማያዊ መስመራት ምዃኑ ይጥቀስ። በቲ መትረብ ኣብ 2020 ብገምጋም መዓልታዊ ልዕሊ 50 መራኽብ ካብን ናብን ማእከላይን ቀይሕን ባሕሪ ከም እተመላለሳ ጸብጻባት ይሕብሩ። ሩስያን ቻይናን ብኤውሮጳዊ ሕብረት፣ ብሪጣንያን ኣሜሪካን ኣብ ልዕሊአን ዝተወሰነ ሓድሽ በይናዊ እገዳታት ኣትሪረን ኮኒነንኦም። ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭን ቻይናዊ መዘንኡ ዋንግ ዪን ትማሊ 23 መጋቢት ኣብ ዘካየድዎ ርክብ ብዛዕባ እቲ ኣዕናዊ ክብሉ ዝገለጽዎ ስጉምቲ ናይዘን ሃገራት ንምዝታይ ህጹጽ ኣኼባ ቀወምቲ ኣባላት ባይቶ ጸጥታ ጸዊዖም ኣለዉ። ሚኒስተር ላቭሮቭ ኣብ መግለጺኡ በይናዊ ስጉምትታት ኤውሮጳዊ ሕብረት ንዝምድና እቲ ሕብረት ምስ ሩስያ ኣዕንይዎ ከም ዘሎ ብምጥቃስ እገዳ ኣብ መስርሕ ኣህጉራዊ ዝምድናታት ተቐባልነት ከም ዘይብሉ ክልቲአን ሃገራት ከም ዝኣምና ሓቢሮም። ሚኒስተር ዋን ዪ ብወገኑ ድሕሪ ደጊም ኣብ ውሽጣዊ ጉዳያት ቻይና ምትእትታው ናይ ምግባር መዋእል ኣብቂዑ እዩ ክብል ኣተሓሳሲቦም። ሚኒስተር ዋንግ ኣስዒቡ ሓያላን ሃገራት ብናይ ገዛእ ርእሰን መለክዒታት ኣብ ውሽጣዊ ጉዳይ ካልኦት ሃገራት ደይ መደይ ኢለን ምትእትታው ከካይዳ ይኹን ሰንደቕ ዴሞክራስን ምኽባር ሰብኣዊ መሰላትን ተጠቒመን ሓይለን ከርእያ ከም ዘይግባእ ኣስሚሩሎም። እዚ ብክልቲአን ሃገራት ዝወፀ ሓበራዊ መግለጽታት ነቲ ኣብ ዝለዓለ ጥርዙ በጺሑ ከም ዘሎ ዝግለጽ ክልተኣዊ ዝምድና ዘጉልሕ ምዃኑ ተንተንቲ ህሉው ኩነታት ይሕብሮም። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ብ22 መጋቢት ኣብ ብራስለስ ኣብ ዘካየዶ ዑደት እውን ኪዳን ሰሜን ኣትላንቲክ ኔቶ ንምሕያል ሃገሩ ኣበርቲዓ ከም እትሰርሕ ዝሃቦ መግለጺ ነቲ ኣብ መንጎ ሩስያን እቲ ኪዳንን ዘሎ ምትፍናን ከዕርጎ ከም ዝኽእል እቶም ተንተንቲ ብተወሳኺ ይእምቱ። ሰሜን ኮርያ ፈተነ ክልተ ናይ ሓጺር ርሕቀት ክሩዝ ሚሳይል ከም ዘካየደት ንሰበ ስልጣን ኣሜሪካን ደቡብ ኮርያን ብምጥቃስ ማዕከናት ዜና ገሊጸን። እቲ ብ21 መጋቢት ዝተኻየደ ፈተነ ሰሜን ኮርያ ብውሽጣዊ ዓቕማ ዘማዕበለቶ ሚሳይል ምዃኑ እዩ ተገሊጹ። እዚ ሰሜን ኮርያ ዘካየደቶ ፈተነ ድሕሪ ምምጻእ ፕረዚደንት ጆ ባይደን ኣብ ስልጣን ናይ ፈለማ እዩ። ሰሜን ኮርያ ፈተነ ክሩዝ ሚሳይል ክተካይድ ኣብ ልዕሊኣ ጸኒዑ ንዘሎ እገዳታት ዝጥሕስ ከም ዘይኮነ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ፕረዚደንት ጆ ባይደን ኣብ ዝሃቦ ጋዜጣዊ መግለጺ እውን እቲ ዝተኻየደ ፈተነ ነቲ ዘሎ ተኣፋፊ ዝምድናታት ዘብእስ ከም ዘይኮነ ብምጥቃስ ምውዕዋዕን ምግናንን ዘየድልዮ ንቡር ወተሃደራዊ ምንቅስቓስ ክብል ገሊጽዎ። ኣሜሪካ፣ ደቡብ ኮርያን ጃፓንን ብ19 መጋቢት ኒውክሌሳዊ ጉዳይ ሰሜን ኮርያ ብዲፕሎማስያዊ መንገዲ ንምፍታሕ ኣብ ሓባራዊ ምርድዳእ ከም ዝበጽሓ እኳ እንተገለጻ፣ ሰሜን ኮርያ ግን ነቲ ብኣሜሪካ ዝቐርብ ዘሎ ተደጋጋሚ ጻውዒት ዝርርብ ሕሱር ሽጣራ ክትብል ከም ዝነጸገቶ እዩ ዝሕበር። ኒውክሌሳዊ ቅልውላው ሰሜን ኮርያ ንምህዳእ ኣብ 2018 ኣብ መንጎ ኣሜሪካን ሰሜን ኮርያን ዝተጀመረ ዲፕሎማስያዊ ተበግሶ ነዊሕ ከይሰጎመ ከም እተኾልፈ ይፍለጥ። ኣብ ጓቴማላ ዝርከብ ንጡፍ እሳተ ጎመራዊ እምባ ፓካያ ትማሊ 23 መጋቢት ብምንታጉ ማሕበረ ቁጠባዊ ጸገማት ተፈጢሮም። ብሰንኪ እቲ ሓደጋ ዝሰዓበ ጽዑቕ ዒግታ ትክን ደሮናን ኣብ ርእሰ ከተማ እታ ሃገር ዝርከብ ኣህጉራዊ መዕርፎ ነፈርቲ ስርሑ ኣቋሪጹ ከም ዝወዓለ ተገሊጹ። ክኢላታት ስነ ምድሪ ሰሜን ኣሜሪካ እቲ ሓደጋ ዳግማይ ክኽሰት ከም ዝኽእል ብምእማት ነበርቲ ልዑል ጥንቃቐ ክገብሩ ኣተሓሳሲቦም ኣለዉ። እምባ ፓካያ ሓደ ካብ ንጡፋት እሳተ ጎመራዊ እምባታት ሰሜን ኣሜሪካ ምዃኑ እዩ ዝጥቀስ። ኣብ መወዳእታ፣ ኣብ ሰፊሕ ክፋል ምብራቓዊ ኣውስትራልያ ብሓፈሻ ክፍለ ሃገር ኒው ሳውዝ ዌልስ ድማ ብፍላይ ንመዓልታት ዝቐጸለ ብርቱዕ ዝናብ ዝዓብለሎ ኩነታት ኣየር ዘውርዶ ንዋታውን ኣከባብያውን ዕንወት ዛይዱ። ኣብ ምዕራባዊ ክፋል ከተማ ሲድኒ ተኸሲቱ ዘሎ ዕልቕልቕ ዓቢ ስግኣት ፈጢሩ ከም ዘሎ ዝገለጸ ቀዳማይ ሚኒስተር ስኮት ሞሪሰን፣ ኣብ ዝቕጽል መዓልታት ተወሳኺ ዝናብ ክኽሰት ምዃኑ ዝእምት ትንቢት ኩነታት ኣየር ስለ ዘሎ፣ ዘውርዶ ዕንወት ክዛይድ ከም ዝኽእል ኣሚቱ። ኣብ ወሰናስን ከተማ ሲድኒ ዝርከብ ኣዝዩ ዓቢ ሓጽቢ መሊኡ ክፈስስ ብምጅማሩ፣ ብኣማኢት ዝቑጸር ኣባይቲ ብማይ ከም እተዋሕጠ ዝጠቕሱ ጸብጻባት፣ ህዝቢ ብብዝሒ ዝርከቦ ከባቢታት ሓደጋ ዕልቕልቕ ኣንጸላልይዎ ከም ዘሎ ይሕብሩ። ልዕሊ 18,000 ነበርቲ ከተማ ሲድኒ ናብ ውሑስ ከባቢ ክግዕዙ ተገዲዶም ምህላዎም፣ ልዕሊ 15,000 እውን ክግዕዙ ትእዛዝ ተመሓላሊፉ ከም ዘሎ ምምሕዳር እታ ከተማ ኣፍሊጡ ኣሎ። በቲ ባህርያዊ ሓደጋ ኣብ ልዕሊ መስመራት መጓዓዝያ ምድሪ፣ ኣባይቲ፣ መካይንን ካልእ ትሕተ ቅርጽን ዝወረደ ዕንወት ኣብዚ እዋን ንምግማቱ ከም ዘይከኣል ይግለጽ። እዚ ኣብ ኣውስትራልያ ተኸሲቱ ዘሎ ብርቱዕ ዝናብ ዝዓብለሎ ኩነታት ኣየር ኣብ ዝሓለፈ 50 ዓመታት እቲ ዝኸፍአ ምዃኑ ጸብጻባት ሜትሮሎጂ ይሕብሩ። ዝኸበርኩም ተዓዘብትና፣ ዜና ፈጺምና ኣሎና። ብምክትታልኩም ነመስግን። ብሩኽ ለይቲ እዩ።